ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራ ካብተን ሓገዝ ትካል መድሃኒት ፋይዘር ዝወሃባ ሃገራት ምዃና፣ መንግስቲ ኢትዮጵያ ኣብ ክልል ትግራይ ዓመፅ ከም ዝተፈጸመ ምእማኑ፣ ኣምነስቲ ኢንተርናሽናል ብጉዳይ ትግራይ ዘውፅኦ መግለጺ፣ ሆላንዳዊ ፖለቲከኛ ድሕሪ ሰላማዊ ሰልፊ ምስታፉ ብጉዳይ ትግራይ ዝወሰዶ ስጉምቲ፣ ጆ ባይደን ኣብ ግዜ ትራምፕ ኣሜሪካ ከይኣትዉ ዝተኸልከሉ ስደተኛታት ናብ ኣሜሪካ ክኣትዉ ምውሳኑን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኤርትራ ኣብ ዝርዝር እተን ካብ ትካል ፋይዘር ሓገዝ ክረኽባ ዝኾና ሃገራት ኣትያ ከም ዘላ ተገሊጹ። ብደረጃ ዓለም ሓደ ካብቶም ዝዓበዩ መድሃኒት ዘፍርዩ ዝኾነ ትካል ፋይዘር ንኤርትራ ሓዊሱ ን70 ትሑት ኣታዊ ከምኡ ድማ ትሑት ደረጃ መነባብሮ ዘለወን ሃገራት ሕማም ካንሰር ወይ መንሽሮ ኣብ ምሕካም ዝጠቅም መድሃኒታት ከም ሓገዝ ክህብ ምስ ሓደ IDF ፋውንዴሽን ዝበሃል ናጻ ንትሑት ኣታዊ ዘለወን ሃገራት ዝሕግዝ ኣካል ተሰማሚዑ ከም ዘሎ ገሊጹ። ኣብ ምምዕባል ዝርከባ ከምኡ ድማ ትሑት ኣታዊ ዘለወን ሃገራት ብደረጃ ዓለም እቲ 60 ሚእታዊት ሕማም መንሽሮ ኣብአን ዘጋጥም ኮይኑ፣ ብደረጃ ዓለም ከኣ እቲ 70 ሚእታዊት ብመንሽሮ ዘጋጥም ሞት ኣብዘን ሃገራት እዩ ዘጋጥም። እዚ ስለ ዝኾነ እዩ ከኣ ትካል ፋይዘር በዚ ሕጂ ምስ IDF ፋውንዴሽን ገይርዎ ዘሎ ውዕል ነተን ትሑት ኣታዊ ዘለወን ሃገራት ኣብ ምሕካም ሕማም መንሽሮ ከምኡ ድማ በቲ ሕማም ዝስዕብ ሞት ኣብ ምጉዳል ክሕግዝ እዩ ትጽቢት ተገይሩ ዘሎ። ከም ዝፍለጥ ኣብዚ እዋን ትካል ፋይዘር ሓደ ካብቶም ክታበት ኮሮና ብምስራሕ ኣብ ዕዳጋታት ኣቕሪቦም ሰፊሕ ተቐባልነት ዝረኸበ ክታበት ዘፍረዩ ትካላት ኮይኑ፣ እዚ ሕጂ ተሰማሚዕሉ ዘሎ ሓገዝ ከኣ ኣብ ርእሲ እቲ ቅድሚ ሕጂ ሕማም ካንሰር ንምብዳህ ሓገዛት ዝወሃባ ዝነበራ ሃገራት ኤርትራ ሓዊሱ ሓደሽቲ ሓገዝ ዝወሃባ ሃገራት እዩ ወሲኹ ዝርከብ። እቲ ክወሃብ ዝኾነ ሓገዝ ከኣ ን18 ዝተፈላለየ ኣብዘን ሃገራት ብብዝሒ ዝረአ ዓይነት ካንሰራት ዝሕክም መድሃኒትን ካልእ ሓገዛትን እዩ ክኸውን። ኣብ ዝሓለፈ ቀረባ መዓልታት ኣብ ኢትዮጵያ ኣብቲ ውግእ ዝካየደሉ ዘሎ ክልል ትግራይ ዓመፅ ከም ዘጋጠመ ተገሊጹ ዝጸንሐ ኮይኑ፣ ሕጂ ድማ መንግስቲ ፈደራል ባዕሉ ዓመፅ ከም ዘጋጠመ ተኣሚኑ እዩ ዝርከብ። ነዚ ኣመልኪታ ማዕከን ዜና ሮይተርስ ዘርጊሓቶ ኣብ ዘላ ጸብጻብ፣ ሚኒስተር ደቂ ኣንስትዮ ኢትዮጵያ ዝኾነት ፊልሳን ዓብዱላሂ ካብቲ ኣብ ትግራይ ዘሎ ምጽራይ ኣብ ምግባር ዝርከብ ጉጅለኦም ኣብ ትግራይ ዓመፅ ኣብ ልዕሊ ደቂ ኣንስትዮ ከም ዘጋጠመ በጺሕና ብምባል፣ ብሰንኪ እቲ ኣብቲ ክልል ዝተወልዐ ውግእ ብዙሓት ደቂ ኣንስትዮ ግዳይ ይኾና ከም ዘለዋ ዘመልክት ሓበሬታ እዩ ተዘርጊሑ ዝርከብ። እዚ ኣብ ክልል ትግራይ ዝካየድ ዘሎ ውግእ ካብ ዝጅምር ኣትሒዙ ብዙሓት ናይ ዓይኒ መሰኻኽር ከምኡ ድማ ሰራሕተኛታት ረድኤትን ሓካይምን ኣብ ሱዳን ተሰዲዶም ዝርከቡ ስደተኛታትን ብዝሃብዎ ምስክርነት ኣብ ዝተፈላለየ ቦታታት ኣብ ልዕሊ ደቂ ኣንስትዮ ዓመፅ ተፈጺሙ ዝብል ዝነበረ ኮይኑ፣ እዚ ሕጂ ብሚኒስተር ደቂ ኣንስትዮ ተዋሂቡ ዘሎ መግለጺ ከኣ ካብቲ ኣብይ ኣሕመድ ዝመርሖ መንግስቲ ፈደራል ናይ መጀመርታ ምእማን ኮይኑ እዩ ዘሎ። ትማሊ እውን እንተኾነ ናይ ኢትዮጵያ ኮሚሽን ሰብኣዊ መሰላት ድሕሪ እዚ ውግእ ኣብ ዝተፈላለዩ ከባቢታት ዓመፅ ከም ዘጋጠመ ዝገልጽ ጸብጻብ ኣውጺኡ ነይሩ። ማዕከን ዜና ሮይተርስ ከም ዝሓበረቶ ከኣ ገለ ካብተን ግዳይ ዓመፅ ዝኾና ደቂ ኣንስትዮ ዓመፅተን ሓይልታት ፈደራልን መሻርኽቶምን ከም ዝኾኑ እየን ዝገልጻ ክትብል እያ ጸብጺባ ትርከብ። ሓደ ንሰብኣዊ መሰላት ዝጣበቕ ኣምነስቲ ኢንተርናሽናል ዝበሃል ዘይመንግስታዊ ውድብ መንግስቲ ኢትዮጵያ ናብ ክልል ትግራይ ሓገዝ ክኣቱ ከፍቅድ ጻውዒት ዘቕረበ ጸብጻብ ኣውጺኡ ኣሎ። እቲ ውድብ ኣብቲ ኣውጺእዎ ዘሎ ጸብጻብ ብመሰረት ውድብ ሕቡራት ሃገራት ዝዘርግሖ ጸብጻብ ኣስታት 2.3 ሚልዮን ዝበጽሑ ትግራዎት ህጹጽ ዝኾነ ሓገዝ ከም ዘድልዮም፣ ይኹን እምበር ክሳብ ሕጂ ናብቲ ክልል ሰብኣዊ ሓገዛት ክኣቱ ብወገን መንግስቲ ኢትዮጵያ ዕንቃፈታት ከም ዘሎ እያ ገሊጻ። እቲ ውድብ ቀጺሉ ኣብቲ ክልል ኣብ ወርሒ 11 ዝጀመረ ኲናት ክሳብ ሕጂ ይቕጽል ከም ዘሎ፣ ኣብ ሙሉእ እቲ ክልል ከኣ ክሳብ ሕጂ ኣስታት 450,000 ህዝቢ ተመዛቢሉ ከም ዘሎ ገሊጹ፣ ዋላ እውን መንግስቲ ሓገዝ ከእቱ እንተተሰማምዐ እቲ ስምምዕ ኣብ ግብሪ ክውዕል ግን ጸገም ኮይኑ ከም ዘሎ ገሊጹ። በዚ ከኣ ኣምነስቲ ኢንተርናሽናል ሕጂ ንጉዳይ ትግራይ ኣብ ዝምልከት መንግስቲ ኢትዮጵያ ሓገዝ ከእቱ ከፍቅድ ጻውዒት ኣቕሪቡ ዘሎ። እዚ ከምዚ ኢሉ እንከሎ ድማ ኣብ ዝሓለፈ ቀረባ መዓልታት ነቲ ኣብ ትግራይ ዘሎ ኩነታት ንምኹናን ኤርትራውያን ከምኡ ድማ ትግራዎት ኣብ ሆላንድ ድሕሪ ዝገበርዎ ሰላማዊ ሰልፊ ሓደ ኣባል ባይቶ ሆላንድ ዝኾነ ማርታይን ፋን ሆልቨርት ዝበሃል ፖለቲከኛ ኣብቲ ሰላማዊ ሰልፊ ተረኺቡ ቃሉ ድሕሪ ምስማዕ፣ ሕጂ ድማ ነቲ ኣብ ልፍንታዊ መንግስቲ ሆላንድ ዘሎ ክርስትያን ዴሞክራሲያዊ ጻውዒት ወይ ድማ ሴድኣ ተባሂሉ ዝጽዋዕ ሰልፉ ወኪሉ ንሚኒስትሪ ወጻኢ ጉዳያት ሃገሩ ብዛዕባ ኣብ ትግራይ ዘሎ ኩነታት ኣመልኪቱ ሃገሩ ሆላንድ ኣብዚ ጉዳይ ክትገብሮ እትኽእል ነገራት ከም ሕቶታት ኣቕሪቡ ነቲ ብሓንቲ NOS እትበሃል ሆላንዳዊት ማዕከን ውግእ ኣብ ትግራይ ካብ ዝኾነ ቅትለት የለን ናብ ምጽናት ዓሌት ብዝብል ኣርእስቲ ዝተጻሕፈ ጽሑፍ ኣሰንዩ ከም ግብረ መልሲ እቲ ዝነበረ ሰላማዊ ሰልፊ ሆላንድ ብደረጃ ዓለም ክትገብሮ እትኽእል ሕቶታት ኣቕሪቡ ነቲ ጉዳይ ናብ መንግስቲ ሃገሩ ኣቕሪብዎ እዩ ዝርከብ። ብጆ ባይደን ዝምራሕ ሓድሽ ምምሕዳር ኣሜሪካ ነቶም ብዓሰርተታት ኣሽሓት ዝቑጸሩ ኣብ ሜክሲኮ ክጸንሑ ዝተገደዱ ሓተቲ ዑቕባ በብቑሩብ ናብ ኣሜሪካ ክኣትዉ ምፍቃድ ክጅምር ምዃኑ ኣፍሊጡ። እቲ መስርሕ ኣብ ዝመጽእ ሰሙን በቶም ኣብ ቅድሚት ዝርከቡ 250,000 ዝበጽሑ ስደተኛታት ክጅምር ምዃኑ ተሓቢሩ ዘሎ ኮይኑ፣ እቶም ሓተቲ ዑቕባ ከኣ ናብ ኣሜሪካ ናይ ምእታው ፍቓድ ቅድሚ ምርካቦም ክምዝገቡን ንምርመራ ኮቪድ-19 ክሓልፉን ከም ዘድሊ እዩ ተገሊጹ። እዚ ተበግሶ ንዝበዝሕ ፖሊሲታት ፕሬዚደንት ነበር ዶናልድ ትራምፕ ዝስርዝ ኮይኑ፣ ኣብ 2019 ብትራምፕ ተኣታትዩ ኣብ ዝነበረ ፖሊሲ ከኣ ዑቕባ ዝሓቱ ሰባት ናብ ኣሜሪካ ከይኣትዉ ዝኽልክል እዩ ነይሩ። እቶም ብደቡባዊ ዶባት ኣቢሎም ናብ ኣሜሪካ ዝኣትዉ ስደተኛታት ጉዳዮም ኣብ ኣብያተ ቤት ፍርዲ ኢሚግሬሽን ኣሜሪካ እንዳተረኣየ እንከሎ ኣብ ሜክሲኮ ክጸንሑ ክሕተቱ ዝጸንሑ ኮይኖም፣ ፕሬዚደንት ባይደን ድማ ስልጣን ካብ ዝሓዘሉ ቀዳማይ መዓልቲ ጀሚሩ ነቲ ዝነበረ ፖሊሲ ክስርዝ እዩ ወሲኑ። ጸሓፊ ውሽጣዊ ጉዳያት ጸጥታ ኣሜሪካ ኣሌኻንድሮ ማዮርካስ ኣብ ዝሃቦ መግለጺ ከኣ፣ መንግስቲ ኣሜሪካ ውሑስ ስርዓት ዘለዎን ሰብኣውን ናይ ኢሚግሬሽን ስርዓት ዳግማይ ንምህናጽ ከም ዝሰርሕ ተዛሪቡ። ብመሰረት ጸብጻብ ኣሶሺየትድ ፕረስ፣ ምምሕዳር ባይደን ብክልተ ናይ ዶብ መሰጋገሪታት እዩ ነቲ መስርሕ ክጅምሮ። ነፍሲ ወከፎም ከኣ ኣብ መዓልቲ 300 ሓተቲ ዑቕባ ዝእንግዱ ኮይኖም፣ ሳልሳይ ውሕድ ዝበለ ቁጽሪ ክእንግድ ዝኽእል መሰጋገሪ እውን ክህሉ እዩ። እቶም ሓተቲ ዑቕባ ከኣ ኣብ ከባቢኦም ኣብ ዝርከብ ኣብያተ ቤት ፍርዲ ዝቐርብሉ መዓልቲ ቆጸራ ተነጊርዎም ክፋነዉ ከም ዝኾኑ እዮም ሰብ መዚ ሓድሽ ምምሕዳር ኣሜሪካ ዝገልጹ ዘለዉ። ሓላፊ ማእከላይ ባንኪ ኤውሮጳ ነበር ማሪዮ ድራጊ ብወግዒ ቀዳማይ ሚኒስተር ዓዲ ጥልያን ክኸውን ክቕበሎ እንከሎ፣ ሎሚ መዓልቲ ቀዳማይ ሚኒስተር ኮይኑ ቃለ መሓላ ክፍጽም እዩ። ፕሬዚደንት ዓዲ ጥልያን እቲ ኣቐዲሙ ዝጸንሐ ልፍንታዊ መንግስቲ ድሕሪ ምፍራሱ፣ ንሓላፊ ማእከላይ ባንኪ ኤውሮጳ ነበር ማሪዮ ድራጊ ሓድሽ መንግስቲ ክምስርት እዩ ሓቲትዎ ጸኒሑ። ፖለቲከኛታት ዓዲ ጥልያን ኣብዚ ወርሒ ቀዳማይ ሚኒስተር ጁሴፔ ኮንቴ ካብ ስልጣኑ ምስ ተኣለየ፣ ልፍንታዊ መንግስቲ ኣብ ምቋም ከይተሰማምዑ ዝጸንሑ ኮይኖም፣ ማሪዮ ድራጊ ከኣ ቀዳማይ ሚኒስተር ክኸውን መራሕቲ ዝተፈላለዩ ሰልፍታት ደገፍ ሂቦሞ እዮም ዘለዉ። ንሱ ዓዲ ጥልያን ከቢድ ብድሆታት ገጢምዎ ኣብ ዘሎ እዋን ቀዳማይ ሚኒስተር ዝኸውን ዘሎ ኮይኑ፣ ፖለቲካውያን ሰልፍታት ዓዲ ጥልያን ከኣ ነቲ ኣብ ዓዶም ዳርጋ 93,000 ኢጣልያውያን ዝቐጸፈ ለበዳ ኮሮና ብሳዕቤኑ ንዘጋጠመ ለበዳ ንምሕዋይ ብሕብረት ኤውሮጳ ዝወሃብ ዘሎ ናይ 267 ቢልዮን ዶላር ሓገዝ ብኸመይ ከም ዝጥቀሙሉ ኣብ ምንታይ ከም ዘውዕልዎን እዮም ዘይተሰማምዑ ዘለዉ። ቀዳማይ ሚኒስተር ዓዲ ጥልያን ነበር ጁሴፔ ኮንተ ከኣ ብሰንኪ እቲ ዘይምስምማዕ ኣብ ዝሓለፈ ወርሒ ምስ ወረደ እቲ ሕጂ ዘሎ ፖለቲካዊ ዕግርግር ዝተፈጥረ ኮይኑ፣ እቲ ናይ ቅድም ቀዳማይ ሚኒስተር ከኣ ኣብ ኣጠቓቕማ እቲ ንቕልውላው ኮሮና ንምግጣም ተባሂሉ ካብ ኤውሮጳዊ ሕብረት ዝተዋህበ ገንዘብ ናይ ልፍንቲ ሰልፍታት ደገፍ ኣይረኸበን። ቀዳማይ ሚኒስተር ዓዲ ጥልያን ነበር ማቴዮ ሬንዚ ከኣ ነዚ ሓድሽ ቀዳማይ ሚኒስተር ኣመልኪቱ፣ ማሪዮ ድራጊ ንኤውሮጳ ዘድሓነ ኢጣልያዊ እዩ። ሕጂ ድማ ንዓዲ ጥልያን ከድሕን ዝኽእል ኤውሮጳዊ እዩ ዝመስለኒ ክብል እዩ ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።